إزي دمت مدرخ إرتراويان يوم دمت مدرخ بقانقوا تغرينيا سولوس عربن سنبتن بقوزات را إرترا كاب ساعة شمون تخسب ساعة شاعة تمشت أب حتصير معبل بعسرت حد شحن شو عتميتن 20 كيلو هرتز وأب 25 متر باند كمون فنونا بساتلايت ن 24 ساعات أب نايل سات بعسرت حد شحن 678 ميجا هرتز أب polarization vertical ديمقراطيا ولوط نمرقات ناب إيرتراز فنو مدب راديو إيرتراويان يوم إزي دمت مدرخ إيرتراويان يوم فيبن سولوموني سلام كما تمسيو كبرى سماعتنا أبناء لومي عربي 26 تحساس كل تشعن 14 مدمنا مجمريا على توزينا خقربيو كتسيلو قلوت النت زي بلو قلبو بسرعة زبل حاتتاك سعبيو عمود داتاخا حمشاي كفال سند اوانا وزبزاب مرمار قجلي ودب حورات هاقرات هاب قداي ايرتران سومالين كندق ملكمينا سناي مكتتالنا من نيلكم إزي دمت مدرخ إرتراويان يوم زين أنه كبرات خطاتلتي فلما رأستاتون
ኣብ ከባቢ ማዓስከር ሸገራ ባስታት 15 ዝኾኑ ኤርትራውያን ስደተኛታት ብ24 ተሓሳስ ድሕሪ ምማቶም ተኸሲቱ ዘሎ ዕግርግር ኣብ ልዕሊ ስደተኛታት እቲ ማዓስከር ዝበኣሰ ፀገም ፈጢሩ ከም ዘሎ ተገሊጹ። ኣብ ከባቢ ባረንቱ ኣብ ዝርከብ ቤት ማእሰርቲ ፕሪማ ካንትሪ ተዳጒኑ ዝጸንሐ ሜጀር ተስፋይ በርሄ ወዲ በርሄ ብሓሙስ 23 ተሓሳስ 2014 ኣብ ቸላኡ ሞይቱ ከም ዝተረኽበ ተቓሊዑ። ኣብ ሓይልታት ምክልኻል ኤርትራ ካብ 7 ተሓሳስ 2014 ጀሚሩ قوام ኣብ ትሕቲ ዝብል ኣርእስቲ ብካድሬታት ህግደፍ ፖለቲካዊ ትምህርቲ ይወሃብ ከም ዘሎ ተገሊጹ። ኣብ መላእ ሃገር ብሓፈሻ ኣብ ከተማ ኣስመራ ድማ ብፍላይ ቀረብ ሓይሊ ኤሌክትሪክ ካብ ዝተሓተ ብርኩ በፂሑ ከም ዘሎ ተሓቢሩ። ዝርዝራቱ ይስዕብ። ኣብ ሰዓታት ወጋሕታ ናይ ረቡዕ 24 ተሓሳስ 2014 ኣብ ከባቢ ማዓስከር ስደተኛታት ሸገራብ ንእትርከብ ሩባ ዓትባራ ብክልተ ጃላቡ ዝሰግሩ ዝነበሩ ኣስታት 25 ኤርትራውያን ስደተኛታት ኣብ መንገዲ ብሸነኽ መሬት ካብ ዝጎነፍዎም ጨወይቲ ካድሙ ክብሉ ተገምጢሎም ካብኣቶም ኣስታት 15 ጥሒሎም ህይወቶም ከም ዝሰኣኑ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ካብቶም ግዳያት ክልተ ደቂ ኣንስትዮ ዝርከብኦም ናይ 8 ሰባት ሬሳታት ክርከብ እንከሎ ናይቶም ካልኦት ዛጌት ክርከብ ከም ዘይተኻኣለ ዘመልከቱ ምንጭታትና ካብ ተኽስተት ብህይወት ዝድሓኑ ዛጌት ቁጥሮም ዘይተነጸረ ካልኦት በቶም ኣብቲ ከባቢ ዝርከቡ ብዓረብ ዝጽውዑ ጨወይቲ ናይ ሱዳን ናብ ዘይተፈልጠ ቦታ ተወሲዶም ከም ዘለዉ ኣፍሊጦም። ነቲ ካብቲ ማዓስከር ናይ 15 ደቂቕ ርሒቑ ኣብ ዝርከብ ሩባ ዓትባራ ዝተኸስተ ዘሰቅቕ ኩነታት ክረድኡ ሓያሎ ኤርትራውያን ስደተኛታት ተኣኪቦም ከም ዝመፁ ከም ሳዕብየኑ ድማ ኣብ መንጎቶም ስደተኛታትን ከም እንደገና ስደተኛታት ክጨውዩ ኣብቲ ቦታ ዝተረኣዩ ዓረብን ከቢድ ግጭት ከም ዝተኸስተ ዘገንዘቡ ምንጭታትና ነቲ ግጭት ከህድኡ ኢሎም ካብ ጌርባ ዝተላኣኩ ኣባላት ጸጥታ መንግስቲ ሰሜን ሱዳን ምስቶም ጨወይቲ ተዋጊኖም ኣብ ልዕሊ ኤርትራውያን ስደተኛታት ቀጻሊ በደል ኣብ ምፍጻም ይነጥፉ ከም ዘለዉ ኣፍሊጦም። ኣባላት ጸጥታ መንግስቲ ሰሜን ሱዳን ስደተኛታት ንምብታን ዘንብዕ ጋዝ ከም ዝተጠቕሙን ሓያሎ ገዛውቲ ስደተኛታት ከም ዘቃጸሉን ክፍለጥ እንከሎ ቁጥሮም ዛጊት ዘይተነጸረ ሓያሎ ስደተኛታት ኣሲሮም ናብ ጌርባ ወሲዶሞም ከም ዘለዉ ተሓቢሩሎ። ኣብቲ ማዓስከር ዝርከቡ ኤርትራውያን ክልተ ካብዞም ብዓረብ ዝፍለጡ ሸፋቱ ኣሲሮም ከም ዘለዉ ነዚ ዝፈለጡ ጨወይቲ ድማ ናብቲ ማዓስከር ብምእታውን ብምኽባብን ምስ ስደተኛታት ዛጊት ኣብ ቀጻሊ ጎነፅ ከም ዝርከቡ ዘመልከቱ ምንጭታት ድምፂ መድረኽ ብኣማይት ዝቑፀሩ ኤርትራውያን ስደተኛታት ካብቲ ማዓስከር እናሃደሙ ኣብ ፈቐድኡ ፋሕ ኢሎም ይሕብኡ ከም ዘለዉ ልዕሊ 500 ዝኾና ኤርትራውያን ደቂ ኣንስትዮ እውን ንድሕነተን ብምስጋእ ኣብ ውሑስን ግልል ዝበለን ቦታ ብሓባር ተሓቢአን ከም ዘለዋ ክርዳእ ተኻኢሉሎ። ንምዕባሌታት እቲ ክስተት ዝከታተልዎ ዘለዉ ምንጭታትና ብቐጻሊ ዝሰድዎ ዘለዉ ሓበሬታታት ከም ዘነጽሮ እቲ ብላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት UNHCR ዝመሓደር ማዓስከር ስደተኛታት ሸገራብ ኣብዚ እዋን እዚ ዝበዝሑ ሰራሕተኛታትን ሓለፍትን ብምኽንያት በዓል ልደት ነናቦቶኦም ስለ ዝገሹ እቲ ማዓስከር ብዘይ ዝኾነ ውሕስነትን ተፀዋዓ ኣካልን ከም ዝርከብ ነዚ ሃጓፍ ዝምዝምዙ ጨወይትን ኣባላት ጸጥታ መንግስቲ ሰሜን ሱዳንን ድማ ኣብ ልዕሊ ስደተኛታት ድላዮም ክገብሩ ከም ዝኽእሉ ኣሚኖም ነዚ ግፍዕታት እዚ የተግብርዎ ከም ዘለዉ ክርዳእ ተኻኢሉሎ። ምንጭታትና ንገለብቲ ማዓስከር ዝርከቡ ስደተኛታት ብዛዕባ ዝህሉ ኩነታት ሓቲቶም ብዝኣከብዎ ሓበሬታ መሰረት ኣባላት ጸጥታ መንግስቲ ሱዳን ኣብ ልዕሊ ስደተኛታት ዝፍጽምዎ ዘለዉ ግፍዕታት ካብ ተግባርቶም ጨወይቲ ዝፍለ ከም ዘይኮነ ኩሉ ስደተኛ ካብ ጨወይቲ ነብሱ ክከላኸል ኢሉ እንተተበገሰ እቶም ኣባላት ጸጥታ ምስቶም ጨወይትን እናተቃረቡ ንብረት ይዘምቱን ንህይወት ኤርትራውያን ስደተኛታት ይፈታተኑን ከም ዘለዉ ክግንዘብ ተኻኢሉሎ። ምንጭታትና ቅድሚ ውሑዳት ሰዓታት ነዚ ጉዳይ ኣመልኪቶም ኣብ ዘመሓላለፉልና እዋናዊ ሓበሬታ እውን እቲ ንዓብዪ ቅፅል ከም ዘሎ እቶም ብ15 ተሓሳስ ብኣባላት ጸጥታ መንግስቲ ሰሜን ሱዳን ናብ ጌርባ ተወሲዶም ዝነበሩ ኤርትራውያን ናብቲ ማዓስከር ተመሊሶም ኣብቲ ብእንዳስለያ ዝፍለጥ ከባቢ ከቢድ ኣካላዊ መቕጻዕቲ ይወሃቦም ከም ዘሎ ክፍለጥ ተኻኢሉሎ። ኣብቲ ናይ ትማልን ዓቢ ካብ ኣባላት ጸጥታ ብዝተተኮሰ ጠያይቲ ቆሲሉ ዝጸንሐ ኤርትራዊ ስደተኛ ሎሚ 26 ተሓሳስ ኣብ ሰዓታት ወጋሕታ ሞይቱ ከም ዝሓደረ ዘመልከቱ ምንጭታትና ዝቐብሮ ሲኢኑ ኣብ ግዳም ከም ዝርከብ ብምግላጽ ካልኦት ተመሳሳሊ መቑሰልቲ ዝወረዶም 6 ኤርትራውያን እውን ንሕክምናዊ ረድኤት ናብ ከሰላ ተላኢኾም ከም ዘለዉ ኣነጺሮም።
በቲ ኣብ ማዓስከር ሽገራብ ተኸሲቱ ዘሎ ጎነጽ ህይወቶም ናይ ዝሰኣኑ ኤርትራውያን ስደተኛታት ቁጽሪ ክዛይድ ከም ዝኽእል ኣብ መወዳእታ ዘተሓሳሰቡ ምንጭታትና ማሕበረሰብ ዓለም ብሓፈሻ ላዕለዋይ ወኪል ስደተኛታት UNHCR ከዓ ብፍላይ ኣብ ልዕሊ እዚ ጉዳይ ቁልጡፍ ኣተኩሮ ኩን ክገብሩ ተማሕጺኖም ኣለዉ ምስቲ ኣብ ጥሪ 21/2013 ዝተኻየደ ስርሒት ፎርቶ ኢድ ነይሩካ ተባሂሉ ኣብ ከባቢ ከተማ ባረንቱ ኣብ ዝርከብ ቤት ማእሰርቲ ፕሪማ ካንትሪ ተዳጒኑ ዝጸንሐ ሜጀር ተስፋይ በርሄ ወዲ በርሄ ብሓሙስ 23 ታሕሳስ 2014 ኣብታ ብተነጽሎ ተኣሲሩላ ዝነበረ ቼላ ሞይቱ ከም ዝሓደረ ምንጭታትና ካብ ከተማ ባረንቱ ኣቃሊዖም እቲ ኣብ ሜካናይዝድ 46 ዝነበረ ኣቦ 3 ቆልዑ ሜጀር ኣብ ሰዓታት ወጋሕታ ሞይቱ ከም ዝተረኸበ ዘመልከቱ ምንጭታትና ድሕሪ ሞቱ 4 ኣባላት ሓለዋ ናይቲ ቤት ማእሰርቲ ተቐይዶም ከም ዘለዉ ሓቢሮም ኣለዉ ጠንቂ ሞት ሜጀር ወዲ በርሄ ብዝምልከት ዛጊድ ዝወፀ ሓበሬታ ከም ዘየለ እቲ ግዳይ ቅድሚ ሰሙን ኣቢሉ ክብድ ዝበለ መግረፍቲ ዝተሓወሶ መርመራታት ይካየደሉ ከም ዝነበረን ንዝወረዶ ሃስያ ቁልጡፍ ሕክምናዊ ረድኤት ክረክብ ስለዘይተፈቕደሉ ድማ ሞይቱ ሓዲሩ ክኸውን ከም ዝኽእል ግምታት ሓያሎ ነበርቲ ከተማ ባረንቱ ከም ዝኾነ ምንጭታትና ኣፍኢሞም ኣለዉ ምንጭታትና ወሲኾም ሜጀር ወዲ በርሄ ድሕሪ ምማቱ ብቐጥታን ብዘይ ዝኾነ መርመራን ክቕበር ከም ዝተገብረ እዚ ድማ ነቶም ጠንቂ ሞት ወዲ በርሄ ከቢድ መግረፍቲ ከም ዝኾነ ዝእምቱ ጥርጣሬታት ናብ ሓቅነት ዘቕርብ ከም ዝኾነ ኣገንዚቦም ኣብ ኣብያተ መዳጎኒ ስርዓት ኣስመራ ዘሎ ገሃሲ ኣተሓሕዛ ልኩዕ ዝሓለፎ ከም ዝኾነ ከም ሳዕቤኑ ህይወቶም ዝስእኑ ዜጋታት ድማ ብዘይ ዝኾነ ተመልሶ ሕጊ ጉዳዮም ክጠፋፋእ ከም ዝረአዮም ከም ኣህጉራዊ ትካልን ሓለዋ ሰብኣዊ መሰላትን ኣምነስቲ ኢንተርናሽናልን ዝኣመሰሉ ተሓለቕቲ ሰብኣውነት ብቐጻሊ ዝወቕሱ ዘለዉ ኣብ ሓይልታት ምክልኻል ኤርትራ ካብ 7 ታሕሳስ 2014 ጀሚሩ ቅዋም ኣብ ትሕቲ ዝብል ኣርእስቲ ብካድሬታት ህግደፍ ፖለቲካዊ ትምህርቲ ይወሃብ ከም ዘሎ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም እዚ 3 ግዜ ኣብ ሰሙን ዝወሃብ ዘሎ ፖለቲካዊ ትምህርቲ ዕላምኡ ዛጊት ንጹር ከም ዘይኮነ ትምህርቲ ዝወስዱ ካብ ዘለዉ ኣባላት ንዝቐርቡ ተረርቲ ሕቶታት ዝወሃብ መልሲ ኣዕጋቢ ከም ዘይኮነን መንግስቲ ኣብ ዝመጽእ ዓመት 2015 ኣብ ዝተፈላለዩ ሕግታት ሓያሎ ጽገናታት ከተግብር ከም ዝኾነ ጥራይ ዘመልክቱ ናይ ሓሶት መብጻዕታት ብተደጋጋሚ ኣብቲ ጎስጓስ ይንዝሑ ምህላዎም ክፍለጥ ተኻኢሉሎ እዚ ኣብ ክፍለ ሰራዊታት 18 27 36 74 ከምኡውን ክፍለ ሰራዊት 21 ዝወሃብ ዘሎ ፖለቲካዊ ጎስጓስ ካብ ማእከላይ ቤት ጽሕፈት ህግደፍ ብዝተመርጹ ካድሬታት ይወሃብ ከም ዘሎ ዘመልከቱ ምንጭታትና ኣብ ካልኦት በራጊድ እውን ብመራሕቲ ክፍለ ሰራዊታት ይምእዘን ከም ዘሎ ኣፍሊጦም ስርዓት ኣስመራ ኣብ ምዝዛም ናይ ዘዝመፀት ዓመት ዝተፈላለዩ ዘይትግበሩ መብጻዕታት እንዳ መስርሐ ህዝቢ ከደናግር ምጽንሑ ዝፍለጥ ኮይኑ እዚ ሕጂ ትግባረ ቅዋምን ካልእ ጽገናታትን ኣብ ትሕቲ ዝብል ኣዋሪድዎ ዘሎ ጥጁእ መብጻዕታት ጉሉሕ መርኣያኡ ከም ዝኾነ እውን ምንጭታትና ሓቢሮም ኣለዉ ህዝቢ ኣብ ልዕሊቶም ስርዓት ኣስመራ ዓመት መጸ ዝምድረሎም መብጻዕታት ዘለዎ መረዳእታ በሪኹ ከም ዘሎ እዚ ስርዓት ህዝቢ ክስድዑ ዝኽእሉ መብጻዕታት ስለ ዝነጸፍዎ ድማ ከም ቅዋምን ትግባረ ስርዓተ ሕግን ዝኣመሰሉ ህዝቢ ብልዑል ሓንቀውታ ክጽበዮም ዝጸንሐ ዓበይቲ ክስተታት ከም መውቅዒ ዕላምኡ ክጥቀመሎም ጀሚሩሎ ምንጭታት ድምፂ መድረኽ ኣብ መወዳእታ ሰራዊት ነቲ ዝወሃቦ ዘሎ ጎስጓስ ብኣንክሮ ክዕዘቦ ድሕሪ ምምሕፃን እቲ ብስርዓት ኣስመራ ዝጉየየሉ ዘሎ እዋናዊ ናይ ቅዋም ጎስጓሳት ኣቐዲሙ ኣብ ሰራዊት ምጅማሩ ነቲ ምንጭ መቐይሮ ዝኾነ ክፋል ህዝቢ ኣቐዲምካ ምስዳዕን ክመፁ ንዝኽእሉ ተቃውሞታት ድርዒ ፈጢርካ ንምጽናሕን ጥራይ ምዃኑ ኣተሓሳሲቦም ኣብ መላእ ሃገር ብሓፈሻ ኣብ ከተማ ኣስመራ ድማ ብፍላይ ቀረብ ሓይሊ ኤሌክትሪክ ኣብ ዝተሓተ ብርኩ በፂሑ ከም ዘሎ ተሓቢሩ ምንጭታትና ነዚ ጉዳይ ኣመልኪቶም ኣብ ዘመሓላለፉልና ሓበሬታ ሓይሊ ኤሌክትሪክ ኣብ ኣስመራ ንሓንቲ ምምሕዳር ከባቢ ኣብ ሓሙሽተ መዓልቲ ጥራይ ይባፅሓ ከም ዘሎ ብሰንኪ እዚ ድማ ነባሪ ኣብ ከቢድ ፀገም ወዲቑ ከም ዝርከብ ኣረዲዩ ህዝቢ ማሕበራዊ ኣገልግሎት ንኽረክብ ኣብ ሓያሎ ትካላት ወሃብቲ ኣገልግሎት ተሰሪዑ ዘሕልፎ ሰዓታት ልዕሊ ካልእ እዋን ብኢሱ ከም ዘሎ ዘመልከቱ ምንጭታትና ብፍላይ ኣብ ምጥሓንቶም ዝምገቦም ኣእኻል ተጻጊሙ ከም ዘሎ ኣተሓሳሲቦም
سبتكالات ناي ولكم جنريترات نقدام النوتو عبزد كملو اوان كاب عبالات من محدارات كبابي نداد خابي عمتيكم مبزبلو حتوتات كم زواترو عدلا ندادن مسؤوز خيد من محدارا وقوتترن نامناي قبو منج تغيرو بمهلاو قنا وانن تتكالات لعلمة انقنزب النخفلو علتاو نتفتاتهم كعمو يدرخو مهلاوهم يم ناي كربات عزبتي زحبرو بصريتان تطتان بقدامنت تتقس نبرت كتما اسمرا ابز اوانزي بقصالي دمص جنريتراتن كاباتن زوت تكن تدوينان تربيشان كمزلا زردو منجتاتنا كلنتناوي محدراوي دخامات سرعات اسمرا بزح كلل كيبلكا كاب اواناو مثل كتما اسمرا كتردهم كمزي يصقم اتم بهم نلو مستدالو زينا زي نيرو كبرات تختاتلتي ازي دمت مدرخ إرتراويان يوم سنة صبصاب مرمر قجلي اب قداي إرتران سومالن حمشاي كفال أبز حلفت حستو سنة صبصاب مرمر قجلي وي مونيتورينج جروب اب قداي إرتران سومالن اتي قجلي اب قداي شمتا أزوار منغستي إرترا مس قروبيت هاجر السودان عملكيتو ناي زنبروم حبريتاتات مدمدمتاو أقربنا لكم نيرنا عمنا لو متحستو دما منغستي إرتران عطوغات قجلتات حداس هاجر دوب السودان زقبرو ناي أزوار حاجزات عملكيتو مونيتورينج جروب اب سنة صبصابو زسفروم ندبتات كنرينا منغستي إرترا مس عطوغات بوليتيكاويان حيلتات دوب السودان زلو زمدناتات نويح زوطرن كبن لتغنايزي زمدناتات زخعا ببوصولا نايتي مس منغست كارتوم زبرسن زعران زنبري محزنتاو مقررابات يمئزم منبارو مونيتورينج جروب كاب زأكبو حبريتاتات كرداكي ليو منغست اسمرا كاب فلمات ساعات جميرو بمنقدتهم نمنغست كارتوم زقاومو زنبرو كم NDA مالت هاجراو ديمقراسياو كيدانن كالوتن زأمسلو بوليتيكاويانن عطوغاتن حيلتات عبيلو ناب SPLM مالت هزباو منقساس حرنت السودان زحلفو زنبري
ኣጽዋር በብእዋኑ ክዛይድን ክድስክልን ምርኣይ ድማ ነዚ ዘይስሩዕ ዝምድናታት ስርዓት ኣስመራን ፖለቲካውያን ሓይልታት ደቡብ ሱዳንን ዘመስክር ከም ዝኾነ ሞኒቶሪንግ ግሩፕ ከረጋግጽ ክኢሉ መንግስቲ ኤርትራ ክሳብቲ ኣብ ሞንጎ NDA-ን ካልኦት ፖለቲካውያንን ዕጡቓትን ሓይልታትን ምስ መንግስቲ ካርቱም ኣብ 2005 ዝተበጽሐ ኣጠቓላለ ስምምዕ ሰላም ነዞም ሓይልታት እዚኣቶም ኣብ ሃገሩ ክዕስክሩን ቀጻሊ ወተሃደራዊ ታዕሊም ክቐስሙን ዕድላት ከርሑ ጸኒሑ እዩ መንግስቲ ኤርትራ ንህዝባዊ ምንቅስቓስ ሓርነት ሱዳን SPLM ብምብራቓዊ ሸነኽ ሱዳን ኣቢሉ እዩ ኣጽዋር ዘሕልፍ ዝነበረ ኣብ ፈለማ 2000 ኩልንተናዊ ዝምድናታት መንግስቲ ስመራን ካርቱምን ክመሓየሽን ናብ ንቡር ክምለስን ኣብ ዝጀመረሉ ግና እቲ ናብ ህዝባዊ ምንቅስቓስ ሓርነት ሱዳን SPLM ዝውሕዝ ዝነበረ ወተሃደራዊ ሓገዛት ለጠቕታ ከመስግብ ተራእዩ ደቡብ ሱዳን ከም ነፃ ሃገር ኮይና ቁልጡፍ ኣፍልጦ ኣህጉራዊ ማሕበረሰብ ዓለም ምስተዋህባ ስርዓት ኣስመራ ምስ መሪሕነት እዛ ሓዳስ ሃገር ብእዋኑ ኣብ ዘይምስምምዓት ከኣቱ ተራእዩ ናይዚ ቀንዲ ምኽንያት ፕሬዚደንት ሳልቫኪር ናይ ደቡብ ሱዳን ምስ መንግስቲ ኣዲስ ኣበባን ኣባል ሃገራት ዞባዊ ምትእኽኻብ ኢጋድን ኣብ ሓፂር እዋን ዱልዱል ዝምድናታት ክምስርት ብምኽኣሉ ከም ዝኾነ ሞኒቶሪንግ ግሩፕ ካብ ሓደ ፖለቲካዊ ክኢላ ኣብ ጉዳይ ሱዳን ብዝረኸቡ ሓበሬታ መሰረት ክግንዘብ ክኢሉ መንግስቲ ኤርትራ ነቲ ካብ ህዝባዊ ምንቅስቓስ ንሓርነት ሱዳን SPLM ተፈንጪሉ ብሪየክ ማቻር ዝምራሕ ዘሎ ዕጡቕ ጉጅለ ዝገብሮ ዘሎ ወተሃደራዊ ሓገዛት ወርሒ ታሕሳስ 2013 ኣብ መንጎቶም ኣብ ላዕለዋይ ጽፍሒ መንግስቲ ዝርከቡ ፕሬዚደንት ሳልቫኪርን ምኽትሉ ዝነበረ ሪየክ ማቻርን ፈኸም ክብል ዝጸንሐ ዘይምስምማዓት ናብ ኩናት ሓድሕድ ዝዓረገሉ እዋን እዩ ናይዚ ቀንዲ ጠንቂ ኣብ መንጎ ላዕለዎት መራሕቲ ናይቲ ንሓርነት ደቡብ ሱዳን ዝቃለስ ዝነበረ ህዝባዊ ምንቅስቓስ ንሓርነት ሱዳን SPLM ካብ 1983 ምስ መንግስቲ ካርቱም ኣብ ኩናት ሓድሕድ ካብ ዝኣቱ ጀሚሩ ክምዕብል ዝጸንሐ ዘይምትእምማናት ከም ዝኾነ ሞኒቶሪንግ ግሩፕ ክርዳእ ክኢሉ ፕሬዚደንት ሳልቫኪር ኣብ ፈለማ ኣዋርሕ 2013 ነቲ ኣብ መንግስቱ ክስዕርር ዝጀመረ ብልሽውና በተሓደ ምስ መንግስቲ ካርቱም ዘለዎ ቁጠባዊ ዝምድና ንምውዳን ከዓ በተኻልእ ምኽትሉ ዝነበረ ሪየክ ማቻር ዝርከቦም ክልተ ኣባላት ካቢነ ብሰነ 2013 ካብ ስልጣኖም ምሰባረሮም ፖለቲካዊ ኩነታት ደቡብ ሱዳን ዓለታዊ ርድኢት ኣብ ዝሓዘ ከቢድ ናይ ስልጣን ቁርቆስ ከኣቱ ተራእዩ ፕሬዚደንት ሳልቫኪር ካብ ቀቢላ ዲንቃ ክኸውን እንከሎ ሪየክ ማቻር ከዓ ካብ ቀቢላ ኑዌር እዩ ዝውለድ ሪየክ ማቻር በብልሽውና ተኸሲሱ ካብ ስልጣኑ ኣብ ዝተኣለየሉ ነቲ ኩነታት ቀቢላዊ ሰረት ዘለዎ ንምምሳሉ እዩ ክሰርሕ ጀሚሩ ተወላዱ ቀቢላ ኑዌር ዝኾኑ ኣባላት ህዝባዊ ምንቅስቓስ ንሓርነት ሱዳን SPLM ድማ ካብቲ ምንቅስቓስ ብምፍንጫል ነቲ ወዲ ቀቢላኦም ዝኾነ ምኽትል ፕሬዚደንት ነበር ሪየክ ማቻር ዘለዎም ደገፍ ብምግላጽ ምስ ማእከላይ መንግስቲ ደቡብ ሱዳን ኣብ ብረታዊ ጎነጻት እዮም ብሰንኪ ዝሓድሕዳዊ ኩናት ኣብ ሓፂር እዋን ብኣሽሓት ዝቑጸሩ ንጹሃን ዜጋታት ህይወቶም ክስእኑ ከለዉ ልዕሊ 1 ሚልዮን ካልኦት ከም ዝተዘናበሉ ኣብ ወግዓዊ ጸብጻባት ውድብ ሕቡራት ሃገራት ሰፊሩ ይርከብ ኩናት ሓድሕድ ደቡብ ሱዳን ናብ ዝባእሰ ሸነኹ ኣብ ዘንፈተሉ እዋን መንግስቲ ኤርትራ ንሓይልታት ሪየክ ማቻር ዝተዋሃሃደ ናይ ኣጽዋር ሓገዝ ከም ዝገበረሉ ዘመልክቱ ሓበሬታታት ካብ ላዕለዎት ሰብ መዚ መንግስትን ወግዓውያን ምንጭታትን ደቡብ ሱዳን ናብ ሞኒቶሪንግ ግሩፕ ውሒዙ እዩ ላዕለዎት ሰበስልጣን መንግስቲ ደቡብ ሱዳን ኣብ ዝሃብዎ ሓበሬታታት ወተሃደራዊ ነፋሪት መንግስቲ ኤርትራ ካብ 14 ጥሪ ክሳብ 28 የካቲት 2014 ናብ ጋዲያን ናይ ዞባ ጆንግሊ ሊር ናይ ዞባ ዩኒቲ ከባቢታት ጋላቸል ናይ ከተማ ማላካል ከምኡውን ጥቓ ፓኒካን ደቡባዊ ክፋል ናይ ከተማ ማላካል ኣጽዋር ከም ዘበጻጽሐት ዝገልጽ እዩ ነይሩ ላዕለዎት ሰብ መንዚ ማእከላይ መንግስቲ ደቡብ ሱዳን መንግስቲ ኣስመራ ኣብቲ ካብ ከተማ ቦር ንሰሜናዊ ምብራቕ 80 ኪሎሜትር ርሒቑ ዝርከብ ከባቢታት ዞባ ጆንግሊ
ናብ ወተሃደራት ሬክ ማቻር ኣጽዋር ከም ዘራገፈ ዘረጋግጹ መርትዖታት ከም ዘለዎም እዮም ገሊጾም ሞኒቶሪንግ ግሩፕ ነዚ ብማእከላይ መንግስቲ ደቡብ ሱዳን ዘቀረበ ክስታት ንምጽራይ ናብ ደቡብ ሱዳን 3 ግዜ ናይ ስራሕ ምብጻሕ ኣካይዱ ነቶም ዝተመስረቱ ክስታት ንምርግጋጽ ካብ መንግስቲ ደቡብ ሱዳን ዘቀረቡ መርትዖታት ሞኒቶሪንግ ግሩፕ እኹል ኮይኑ ስለ ዘይተሰምዖ ክሳብ ተወሳኺ መርትዖታት ዝርከቡ ግዝያዊ ዕቃቤታት ገይሩሎ ወተሃደራዊ ሓገዝ መንግስቲ ኤርትራ ንናይ ዴቪድ ያውያው ዕጡቅ ጉጅለ ደቡብ ሱዳን እዚ ጉጅለ ብወተሃደራዊ መራሒ ዴቪድ ያውያው ዝምራሕ ኮይኑ ኣብ ዞባ ጆንግሊ ኣብ ትርከብ ምምሕዳር ፒቦር ዓስኪሩ ይርከብ እዚ ካብ ሙርሌ ካብ ዝበሃል ቀቢላ ዝውለዱ ኣባላት ዝሓቆፈ ጉጅለ ኣብ 2010 ኣብ ዝተገብረ ባይቶኣዊ ምርጫ ደቡብ ሱዳን ድሕሪ ምስዓሩ እዩ ዕጥቃዊ ምንቅስቃስ ፈሊሙ እዚ ጉጅለ እዚ ኣብ ዞባ ጆንግሊ ብሓፈሻ ኣብታ ዓስኪሩላ ዝርከብ ምምሕዳር ፒቦር ከዓ ብፍላይ ቀጻሊ ወተሃደራዊ ስርሒታት እናካየደ ምስ መንግስቲ ደቡብ ሱዳን ኣብ ጎነጽ እዩ ዝርከብ ብሸውዓተ ጥሪ 2014 መንግስቲ ደቡብ ሱዳን ምስ ጉጅለ እዚ ተኽስ ደው ናይ ምባል ስምምዕ ከም ዝፈረመ እኳ ገሊጹ እንተነበረ ቀጻልነት እቲ ስምምዕ ምስኩር ኣይጸንሐን لعلوت سب مز منغستي دبوب سودان أبتي نام مونيتورينغ جروب زغربو كستات منغستي إرترا أبستفلالي قطعميتات نزو جلين آيات وار حاجة زي قبرلو 5 نبري أب قنبت كلتشين 10 سلستن كابتو جلة بمنغستي دبوب سودان زتمارخو فوكوستي برتن وتهدراو قرباتن كا ناي منغستي إرترا 5 خونو زرقاقت مرتعوتات كمزلو يوم قليت لعلوت أبالات سليا منغست دبوب سودان ناب مونيتورينغ جروب أبزاربو توسخ حبريتاون منغست إرتران عدو جلة ديفيد ياوياو كم متحلالة أزوار نابتي أم محدار بيبور عسكيرو أنتار منغست إثيوبيا عدقاوك ألس زكايد زلو ديمقراسياو منكس أس غامبيلا GMDA يتكاملو خمزلو زملكتيو ديمقراسياو منقسقاس غامبيلا كاب عطو غجله ديفيد ياوياو قطتاو وتهدراون لوجيستيكاون حاجزات كم زركب بحيالو منጭታት كنغر صنيحو ديمقراسياو منقسقاس غامبيلا ابتي عسكرولو زلو ممحدار بيبور ناي زوبا جونغلي نزنبرو بانواك زفلطو تولتي برت نعطغي اب معراباو اثيوبيا اب زركبو كبابيتات غامبيلا وتهدراو مدقعتታት ككايد مصنحون مونيتورينغ جروب كاب لعلوت سب مز دبوب سودان تنغيرويو مونيتورينغ جروب نزي بمعكلاي منغست دبوب سودان اب غداي وتهدراو حاجز منغست ኤርትራ ንዕጡቅ ጉጅለ ዴቪድ ያውያው አመልኪቶም ዘቅረቡ ክስታት ከጽንዕ ኣብ ዝተበገሰሉ ሕጽረት ሰነዳት አጋጢሞ ሰብ መዝ መንግስት ሱዳን ንክስታቶም ዝድርዕ መርትዖታት ንሞኒቶሪንግ ግሩፕ ዛጊት ኣብ እዋኑ ከቅርቡ ኣይ ከኣሉን ዘለው كم سعبين زخاء مونيتورينغ جروب أبز قداي مدام دمتا كاب مهاب أكابيو خرئي تجديد الله وتهدراو حاجز منغستي إرترا نعطوق قجلي ناي لتنانت جنرال جورج آتور لعلوت سبسلطان منغست دبوب سودان منغست إرترا نتي ناي لتنان جنرال جورج آتور ديمقراسياو منقسقاس دبوب سودان وي SSDMA ون وتهدراو حاجزات كم زغبر زت حساسوبو كستات ناب مونيتورينغ جروب أغريبهم لتنان جنرال جورج آتور اب 2010 كما محدار زوبا جونغلي كوينو بزي ممراتو أنصار حزباو سراويت حرنت السودان SPLA برتاو تقاومو بمبقاس ان ديمقراسياو منقسقاس دبوب سودان SSDMA مسريتو مونيتورينغ جروب نتي منغستي إرترا نزعطو قجلة وتهدراو حاجزات يقبر نيريو زبل كستات نخرقاقت زخئلو مرتعوتات كام ماكلاي منغست السودان كركبو زنبرو اقدست سندات زاقيت تقبراو كخون اي كالن زلو مونيتورينغ جروب كاب بيتر كولتشوي ايوان زتبحلي مختلو نلتنان جنرال جورج آتور زنبرن ات جنرال ابو ورحي تحساس كلتشن 11 مسموتين نتمرحنت زتكون بعل سلطان بزرخبو
ቀጥታዊ ሓበሬታ መሰረት ግና መንግስቲ ኤርትራ ነዚ ጉጅለ እዚ ብምብርዓው ሱዳን ኣቢሉ ኣጽዋር የስሉኸሉ ከም ዝነበረ ከረጋግጽ ክኢሉ እዚ እዋናዊ መራሒ ዴሞክራሲያዊ ምንቅስቃስ ደቡብ ሱዳን SSDMA ኣብቲ ንሞኒቶሪንግ ግሩፕ ዝሃቦ ሓበሬታ መንግስቲ ኤርትራ ብ10 የካቲት 2011 ኣብ ጥቓ ሎቤት ናይ ደቡባዊ ኮርዶፋን ብወተሃደራዊ ነፋሪት ኣጽዋር ከም ዘረጋግጽ ሰነድ ይርከቦ ب19 نحاسي 2011 ካልኣይን ሳልሳይን እብረታት ምርጋፍ ኣጽዋር መንግስቲ ኤርትራ ናብዚ ዕጡቕ ጉጅለ ዘመስክሩ ተወሰኽቲ ሰነዳት እውን ሞኒቶሪንግ ግሩፕ ካብ እዋናዊ መራሒ ዴሞክራሲያዊ ምንቅስቃስ ደቡብ ሱዳን SSDMA ክቕበል ክኢሉ እዮም እቲ እዋናዊ መራሒ ንሞኒቶሪንግ ግሩፕ ኣብ ዝሃቦ ተወሰኺ ሓበሬታ እውን ቅድሚኡ መራሒ ዝነበረ ሌተናንት ጀነራል ጆርጅ ኣቶር ምስ ላዕለዎት ሓለፍቲ ስለያ መንግስቲ ኤርትራ ጥቡቕ ዝምድና መስሪቱ ከም ዝነበረ ኣረጋጊጹ ሞኒቶሪንግ ግሩፕ ካብ ላዕለዎት ሓለፍቲ ህዝባዊ ምንቅስቃስ ሓርነት ሱዳን SPLM ብዝረኸቦ ጭቡጥ ሓበሬታ መሰረት ሌተናንት ጀነራል ጆርጅ ኣቶር ካብ 2010 ክሳብ 2011 ናብ ዘሎ እዋናት ኣስታት 3 ግዜ ናብ ከተማ ኣስመራ በፂሑ ምንባሩ ኣብ ናይ ዓመት 2011 ጸብጻቡ ምግላጹ የዘኻኽር
إزي دمت مدرخ إرتراويانيوم بلوصنت زي بلو بلبو بسرعات منغستي إرترا ببوليسي قدود عسكرنان بارنتن بأتها حزان درت ألبو جزي هاجروي أغلغلوتن ملكاو تكباراتون بقدسات هاجراويانن أهقراويانن تتابع تسوء أو مسلات ترجع كامين قفيتان كونين مسقات أمو كاب أبيات تصحفت إمباستاتو هاجراوي أغلغلوت ناب نبور درت جزي ناب حمتن منفقن كمل اسمخانو كجلس يسمع له يكون بر زي قندي تنك سدت كوين زلو ناي جزي قدب زي بلو قدود عسكرنا بأواج نابتز نبورو ناي جزي قدب ناب عسرت شمون توارح مملاسو بغازيت أنا قاريت بريديون تلفزيونن نملا حزبي كجلس له اتقند قداينا زي بوليس زي أب هاجرن كلو أب قدام أبيات صفات إمباستات هاجراوي أغلغلوت ناب عسرت شمون توارح كملس مخانو مزراب كينو زربا زي حلف مخانو كفلت كبا أب تصبحنا تنت هاجراوي أغلغلوت مستعوجة من إسي إرترا نتا بخبيل مسواتي استرخبت هاجرون نتي كبير وغاز خفل هزبون كغلغل تقادل تياياتاتنا بقوان عمتاتا بتصامق برخات وفيهم تقاليسهم ناتصنتا ركبو مناس نحنا نزا بوكينا زعنوت هاجرن بوغن وروغن زدخم هزبنان زي نغرغرلو انتاي مخنيات الله بمبال تأمر حرنتا ياتاتو كدقم مداركتي بزي بلو لعول هاجر أوني نابتي منم تحت قرصي زي تنصفو مدبر تعليم سوا بمن حراي وفيهم أبتي كامسين وعنز الشارخلو صامكا أب كبابيقو بزرخبو بهرياو تحستو معقوبيقون موعاليقون سريحون يشدش توارح مملاتا قبو واتهدراو تعليم وسيدو أب استفالالي كبابيتات إرترا أب استمدبو صلاتات منغستي نزعنوت هاجرو كهنت بلعول تقهد توفي اتتسكام حدر منسي نبدع مدر بريزيدنتن نحما آليان محدران علمتن أزت سراويتن تتصويرون بحدرين التركبة هاجر سماعتات كم تياياتاتو أمينو مستوفيلو مدر سلام رهوان كجبرا قلبوتو كي بقى غيب زك أولو تصيرو انتخونه اترقات زي نبورون زي بلون هواخن زراغن بوليستات سرعات حساب ربو كتقبري حقوزون جنات فلامي تقبل حدريك قدام يزور منسي هاجراو عمامو كيزا زمان منغستي إرترا مسيمن بديستا زقور حنيش تفلمو قيچت ناب سودان لحيمو نجيبوتي لكيمو مس إثيوبيانا ملو كينات عاربو هيوت 19 منسياتنا أزيفو قطباوي لمعاتن عبيتن حزبن هاجرن كارميسو ولا قواتو كينات اعناون زي فتحون انت نبرين اتي بمنفس هاجراوي قوام زمئزاز وراس حدر وارساي ابتي بدوبات استمسا مسوكينات بزدن طبعاتن توفاينتن لعلاونت هاجرون حزبون او حيسو وراس حدر مخانو بقبر مسكيو اتوكينات بمنغونينتن فتوتن او حستن مسعرفه نتي بوكينات حرنتن مسمس دوباتن استرمس قطبا هاجر كحون هيوتن منبرون حزبو كم حيشن ننبسو قبل معات سميدوا انتخونه اتلب زعبه وارساي نزح شراوان مصان كبل سنو بمنكاس نزر ايو عقلن تصوارنتن اتملاخ سرعات كمرديتن موزنتن سلازوسدو بب اوروب ابارنت شنيمو اتين هاجراون حزبون ربحازو فرمن اسي اباي تحرفتك هنص حلفت زروح له جرهو كحرسن كحفسن قريت حلفتك نابن كألن تحتتو مستقامه زدت فلاليه تصاطن مصعتن اقاطيمو دخونه لتصاطتي تصاورن نملكاو سرعتي سياس هاجرو قديفو موصا بجبر تقايمو بتي تقاومو استسنا بده ملاخ سرعات بوليسي توكيس كاوتل اوجو جن اتي ابل الزيغاتات استبينه چكان وسانه نتقاومو مأسياتي عقتهم إذا كان يفتحوا سرعات
مخنياتن صقاماتن سدت منسيات اصنيعون ገምጊሙን ፍትሕ ኣብ ክንዲ ዝገብር መመሊሱ ኣብ ተኼላ ጌጋታት ስለስተሸመ ተግባራቱ በሃገራውያንን አህጉራውያንን ተጣባቂ ሰብአዊ መሰላት ተቃሊዑን ተኾኒኑ እንተኾነ መሊሱ ሓንጊዱን ገዲዱን በር ከመሓይሽ አይፈተነን ድላይውን ይብሉን ስለዝኾነ ተባዓት አባላት ሃገራዊ አገልግሎት መንስያት ኣብ ሃገራዊ አገልግሎት ኣብ ዝተጸምዱሉ እዋን ንዘጋጥሞም ዝነበረ ወጽዓን በደልን ብምቅላዕ ጉዱል ዕስክርና ደው ይበል ባርነት ይختም ተወጽዓን ሽግርን በአና ይወዳ መሰል ዜጋታትን አይተሐሎ ብምባል ኣብ ቅድመ ማሕበረሰብ ዓለምን አህጉራውያን ትካላት ፍትሕን አቤት ስለዝበለ ባይቶ ሰብአዊ መሰላት ውዱ ሕብራት ሃገራት አቤቱታኦም ሰሚዑ ንሰብአዊ ግህሰት ኩነታት ኤርትራ ተጽንዕ ኮሚሽን አውይሙ ድሕሪ እዚ ኩሉ ውርደትን ሕስረትን እዩ መንግስቲ ኤርትራ ኣብ ግዳም ብዝርከብ ቤት ጽሕፈታት ኤምባሲኡ ሃገራዊ አገልግሎት ናብ 18 ተዋርሕ ኮርድ ምዃኑ ዝሓበረ ሚኒስትራቱ ከይተረፉን ኣብ ወጻኢ ኣብ ዝገብሩ ኣኼባታት ነቲ ዘረባ ይደጋግሙ ኣለዉ ይኹን እምበር እቲ ስርዓት ንኹነታት ሃገራዊ አገልግሎት ከምቲ ብኣዋጅ ዘበገሶ ብኣዋጅ ናብ ንቡር ክመልሶ ኣሎ ኪኖ ናይ ግዜ ገደብን ደረትን ከዓ ነቶም ካብ ዝግባእ ንላዕሊ ንነዊሕ ዓመታት ብዘይ ዝኾነ ይኹን ዓስብን ሞሳን ዘገልገሉ መንእሰያት ጉቡእ ካሕሳን ሞሳን ተዋሂቦም ብንቡር ከም ዝጠያሱ ክገብርን ንዕኡ ዝበቅዕ ኣገባብ ከዋድን ይግባእ ካብኡ ተረፈ ኩሉ ካብ ንቡር ኣገባብ ወጻኢ ዝግበር ዘረባ ሕዋኑ ሻጠን እንዶስ ምንዶስ ከም ዝኸውን ህዝብና እኹል ተመክሮን መርዳእታን ስለ ዘለዎ በዚ ኣበጋግስኡ ዘይጸበቐ ዘይጭበጥ ወረ ዝደናገር ወገን ኣይክህሉን እዚ ስርዓት ዝጠለሞም መብጻዕታት መወዳእታ ስለ ዘይብሎም ሕጂውን እቶም ሃገር ንምቕያር ዘንቀሉ ተረከብቲ ሕድሪ መንእሰያት እዚ ግሉጽነት ዘጥፍአ ጉልቡብ ምልካዊ ስርዓት ብሓይልን ውዳበን እምበር ብልመና መሰል ስለ ዘይህብ ንነብሶምን ህዝቦምን ካብ ሃገራዊ ባርነት ሓራ ከውጽኡ ውዳቢኦም ሓይሎም ክነጣጠፉ ይግባእ من رهوان صغير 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 أبزح حدث عمد حابسكو خان فيستا سمر ودي خاقر حجي يا ساعة نوخد صركي برخان بيجرب قربا المطمطي وزبول مريت مرحبا أدنا أجوغي الرب متاغم مسحوتي بدل تغي عداي إيدا ما يسألوا
ازي دمت مدرخ إرتراويان يوم زينا خدق ملكم كورات خداتلتين أبكباب معسكر الشجرة باستات 15 زخونو إرتراويان سدتنياتات ب24 تحساس دحر مماتهم تخسيتو زلو عقرقر قبل لسدتنياتات تمعسكر زبعاسة أقم فتيرو خمزلو تقليزوم أب كباب بارنتو أبزر كبيت معسرتي بريما كانتري تداوينو زتانحي ميجر تسفاي برهي ود برهي بحاموس 23 تحساس كلتشين 14 أب تشلا ومويتو 5 رخبة تغاليعون أب حيلتات مكل خال إيرتراك أب شوعات تحساس كلتشين 14 جميرو قوام أب تحت زبلار استي بكادريتات هجرف بوليتيكا وتمرتي وهاب كمزلو تقليزو أما لا هقرب حفشا أب كتم أسمراد ما بفلاي قرب حيل إلكتريك أب زتحت بركو بزيحو خمزلو تحبيرو زرزراتو يسعب أب ساعات وقحتانا يربع 24 تحساس كلتشحن 14 أب كباب معسكر سدتنياتات شجرة بنتركب ربع عتبارة بخلت تجالب بوزي سقرو زنبرو أستات 25 إرتراويان سدتنياتات عم من قدي بشنخ مريت كاب زقون فوام جويت خادمو خبلو تقمت إلهم كاب أتم أستات 15 إحيلهم هوتم كم زسانو من جتات دمت مدرخ كابت كبابي أقاليهم كابتم قديات كل التدق أنستيو زركبهم ناي شمونت سبعة ريساتات كركبن كله نايتم كالوت زاجت كركب كم زي تخ على زملكتو من جتاتنا كابت خستت بهوت زدحانو زاجت قطرم زي تنتصر خالوت بتم أبت كباب زركبو بعرب زتصوعو جويت ناي سودان ناب زي تفلت بوتات وسيدم كم زلو أفليتم نتخابت معسكرنا 15 دقائق رحقوا أبزركب ربع عتبارة زتغستي زسقق كونتات كردو حيالو إرتراويان سدتنياتات تأكيبهم كم زمزو كم سعبيانو دما أمونغوتهم سدتنياتاتن كم اندقنا سدتنياتات كجويو أبتبوتاز ترأيو عربن كبيد قجت كم استخسته زغنزبو من جتاتنا نتقجت كهدوئي لهم كاب غيرباز تلاقو أبالات زدتا منغست سمين السودان مستم جويت تواقينهم أبل الإرتراويان سدتنياتات قد بدل أم فتسام ينطفو خمزلو أفليتم أبالات زدتا منغست سمين السودان سدتنياتات نمبتان زنبع غاز كم استطاومون حيالو غزاوت سدتنياتات كم زكات ألون كفلت انكالو قطرم زاقت زيتنت سر حيالو سدتنياتات أسيرم ناب غيربا وسيدمم كم زلو تحبيرو الله أبت معسكر زركبو إرتراويان كلتة كابزوم بعرب زفلتو شفاتو أسيرم كم زلو نزز فلتو جويت دمان أبت معسكر بمقتاون بمخبابن مسدتنياتات زاقيت أب قطعلو قونت كم زركبو زملكتو من جتات دمز مدرخ بأمايت زغطرو إرتراويان سدتنياتات كابت معسكر نهادمو أب فقدو فحيلم يحبو خمزلو لعلحام مشتمئت زخونا إرتراويان دك نستيون ندحنتن بمسقا أب وحسن قلل زبلن بوتا بحابار تحابين كم زلوا كرداء تخيلو الله نمعباليتات تخستت زكاتات الوزلو من جتاتنا بغتسال السد وزلو حبريتات كم زنتزرو اتي بالعلواي وكل قداي سدتنياتات ودب حبرات هاقرات UNHCR زم حدر معسكر سدتنياتات شجراب أبزوان زيز بزحو سرحتنياتاتن حلفتن بمخنيات بعلدت ننبوت أمس لزقيشو اتي معسكر بزي زخونة وحسنتن تتوع أكالن كم زركب نزها قواف زمزمزو جويتن أبالات تامنغست سمين سودان دما أبلع لسدتنياتات دلايم كقبرو خمز خلو آمينم نزقف عتات زية تقبرو وخمزلو كرداء تخيلو الله من جتاتنا نقلبت معسكر زركبو سدتنياتات بزعبا زهلو كونتات حتيتهم بزعكبو حبريتا مسرت أبالات تامنغست سودان أبلع لسدتنياتات زفتسمو زلو قفعتات كاب تقبارتهم جويتي زفل خمزي كوني كل سدتنيا كاب جويتي نبسو خكلا خليلو انت تبقسي اتم أبالات تامستم جويتنا تقاربو نبرت يزمتون نهوات إرتراويان سدتنياتات إفتاتنون كمزلو كغنزب تخيلو الله من جتاتنا قدم وحدات ساعات نزقود دايمل كيتم ابزم حلالفولنا اوانا وحبريتاون تنعبي قصل كم زلو اتم ب15 تحساس بابالات تا منغست السمين السودان ناب غيربا توسيدم زنبرو إرتراويان نابت معسكر تمليسهم ابتي بنداس اللياز فلت كبابي كبيد اكلاو مقطعتي وهابم كم زلو كفلت تخيلو الله أبتنايت مالنا عبي كاب أبالات تابز تتوقست آيتي قوسيلو زتسانحي إرتراو سدتنيا لو مي 26 تحساس أب ساعتات وقحتام مويتو 5 حدر زملكتو من جتاتنا زقبرو سيئنو أب قدام كم زركب بمقلات كالوت تمساسا لما أوصل تزور دوم شدشت إرتراويانون نحكم الناورة دي إتناب كسلات لأيخم كم زلو آنت إيرام
በቲ ኣብ ማዓስከር ሽገራብ ተኸሲቱ ዘሎ ጎነጽ ህይወቶም ናይ ዝሰኣኑ ኤርትራውያን ስደተኛታት ቁጽሪ ክዛይድ ከም ዝኽእል ኣብ መወዳእታ ዘተሓሳሰቡ ምንጭታትና ማሕበረሰብ ዓለም ብሓፈሻ ላዕለዋይ ወኪል ስደተኛታት UNHCR ከዓ ብፍላይ ኣብ ልዕሊ እዚ ጉዳይ ቁልጡፍ ኣተኩሮ ኩን ክገብሩ ተማሕጺኖም ኣለዉ ምስቲ ኣብ ጥሪ 21/2013 ዝተኻየደ ስርሒት ፎርቶ ኢድ ነይሩካ ተባሂሉ ኣብ ከባቢ ከተማ ባረንቱ ኣብ ዝርከብ ቤት ማእሰርቲ ፕሪማ ካንትሪ ተዳጒኑ ዝጸንሐ ሜጀር ተስፋይ በርሄ ወዲ በርሄ ብሓሙስ 23 ታሕሳስ 2014 ኣብታ ብተነጽሎ ተኣሲሩላ ዝነበረ ቼላ ሞይቱ ከም ዝሓደረ ምንጭታትና ካብ ከተማ ባረንቱ ኣቃሊዖም እቲ ኣብ ሜካናይዝድ 46 ዝነበረ ኣቦ 3 ቆልዑ ሜጀር ኣብ ሰዓታት ወጋሕታ ሞይቱ ከም ዝተረኸበ ዘመልከቱ ምንጭታትና ድሕሪ ሞቱ 4 ኣባላት ሓለዋ ናይቲ ቤት ማእሰርቲ ተቐይዶም ከም ዘለዉ ሓቢሮም ኣለዉ ጠንቅሞት ሜጀር ወዲ በርሄ ብዝምልከት ዛጊድ ዝወፀ ሓበሬታ ከም ዘየለ እቲ ግዳይ ቅድሚ ሰሙን ኣቢሉ ክብድ ዝበለ መግረፍቲ ዝተሓወሶ መርመራታት ይካየደሉ ከም ዝነበረን ንዝወረዶ ሃስያ ቁልጡፍ ሕክምናዊ ረድኤት ክረክብ ስለዘይተፈቕደሉ ድማ ሞይቱ ሓዲሩ ክኸውን ከም ዝኽእል ግምታት ሓያሎ ነበርቲ ከተማ ባረንቱ ከም ዝኾነ ምንጭታትና ኣፍኢሞም ኣለዉ ምንጭታትና ወሲኾም ሜጀር ወዲ በርሄ ድሕሪ ምማቱ ብቐጥታን ብዘይ ዝኾነ መርመራን ክቕበር ከም ዝተገብረ እዚ ድማ ነቶም ጠንቅሞት ወዲ በርሄ ከቢድ መግረፍቲ ከም ዝኾነ ዝእምቱ ጥርጣሬታት ናብ ሓቅነት ዘቕርብ ከም ዝኾነ ኣገንዚቦም ኣብ ኣብያተ መዳጎነ ስርዓት ኣስመራ ዘሎ ገሃሲ ኣተሓሕዛ ልኩዕ ዝሓለፎ ከም ዝኾነ ከም ሳዕቤኑ ህይወቶም ዝስእኑ ዜጋታት ድማ ብዘይ ዝኾነ ተመልሶ ሕጊ ጉዳዮም ክጠፋፋእ ከም ዝረአዮም ከም ኣህጉራዊ ትካል ንሓለዋ ሰብኣዊ መሰላትን ኣምነስቲ ኢንተርናሽናልን ዝኣመሰሉ ተሓለቕቲ ሰብኣውነት ብቐጻሊ ዝወቕሱ ዘለዉ ኣብ ሓይልታት ምክልኻል ኤርትራ ካብ 7 ታሕሳስ 2014 ጀሚሩ ቅዋም ኣብ ትሕቲ ዝብል ኣርእስቲ ብካድሬታት ህግደፍ ፖለቲካዊ ትምህርቲ ይወሃብ ከም ዘሎ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም እዚ 3 ግዜ ኣብ ሰሙን ዝወሃብ ዘሎ ፖለቲካዊ ትምህርቲ ዕላምኡ ዛጊት ንጹር ከም ዘይኮነ ትምህርቲ ዝወስዱ ካብ ዘለዉ ኣባላት ንዝቐርቡ ተረርቲ ሕቶታት ዝወሃብ መልሲ ኣዕጋቢ ከም ዘይኮነን መንግስቲ ኣብ ዝመጽእ ዓመት 2015 ኣብ ዝተፈላለዩ ሕግታት ሓያሎ ጽገናታት ከተግብር ከም ዝኾነ ጥራይ ዘመልክቱ ናይ ሓሶት መብጻዕታት ብተደጋጋሚ ኣብቲ ጎስጓስ ይንዝሑ ምህላዎም ክፍለጥ ተኻኢሉሎ እዚ ኣብ ክፍለ ሰራዊታት 18 27 36 74 ከምኡውን ክፍለ ሰራዊት 21 ዝወሃብ ዘሎ ፖለቲካዊ ጎስጓስ ካብ ማዕከላዊ ቤት ጽሕፈት ህግደፍ ብዝተመርጹ ካድሬታት ይወሃብ ከም ዘሎ ዘመልከቱ ምንጭታትና ኣብ ካልኦት በራጊድ እውን ብመራሕቲ ክፍለ ሰራዊታት ይምእዘን ከም ዘሎ ኣፍሊጦም ስርዓት ኣስመራ ኣብ ምዝዛም ናይ ዘዝመፀት ዓመት ዝተፈላለዩ ዘይትግበሩ መብጻዕታት እንዳ መስርሐ ህዝቢ ከደናግር ምጽንሑ ዝፍለጥ ኮይኑ እዚ ሕጂ ትግባረ ቅዋምን ካልእ ጽገናታትን ኣብ ትሕቲ ዝብል ኣዋሪድዎ ዘሎ ጥጁእ መብጻዕታት ጉሉሕ መርኣያኡ ከም ዝኾነ እውን ምንጭታትና ሓቢሮም ኣለዉ ህዝቢ ኣብ ልዕሊቶም ስርዓት ኣስመራ ዓመት መጸ ዝምድረሎም መብጻዕታት ዘለዎ መረዳእታ በሪኹ ከም ዘሎ እዚ ስርዓት ህዝቢ ክስድዑ ዝኽእሉ መብጻዕታት ስለ ዝነጸፍዎ ድማ ከም ቅዋምን ትግባረ ስርዓተ ሕግን ዝኣመሰሉ ህዝቢ ብልዑል ሓንቀውታ ክጽበዮም ዝጸንሐ ዓበይቲ ክስተታት ከም መውቅዒ ዕላምኡ ክጥቀመሎም ጀሚሩሎ ምንጭታት ድምፂ መድረኽ ኣብ መወዳእታ ሰራዊት ነቲ ዝወሃቦ ዘሎ ጎስጓስ ብኣንክሮ ክዕዘቦ ድሕሪ ምምሕፃን እቲ ብስርዓት ኣስመራ ዝጉየየሉ ዘሎ እዋናዊ ናይ ቅዋም ጎስጓሳት ኣቐዲሙ ኣብ ሰራዊት ምጅማሩ ነቲ ምንጭ መቐይሮ ዝኾነ ክፋል ህዝቢ ኣቐዲምካ ምስዳዕን ክመፁ ንዝኽእሉ ተቃውሞታት ድርዒ ፈጢርካ ንምጽናሕን ጥራይ ምዃኑ ኣተሓሳሲቦም ኣብ መላእ ሃገር ብሓፈሻ ኣብ ከተማ ኣስመራ ድማ ብፍላይ ቀረብ ሓይሊ ኤሌክትሪክ ኣብ ዝተሓተ ብርኩ በፂሑ ከም ዘሎ ተሓቢሩ ምንጭታትና ነዚ ጉዳይ ኣመልኪቶም ኣብ ዘመሓላለፉልና ሓበሬታ ሓይሊ ኤሌክትሪክ ኣብ ኣስመራ ንሓንቲ ምምሕዳር ከባቢ ኣብ ሓሙሽተ መዓልቲ ጥራይ ይባፅሓ ከም ዘሎ ብሰንኪ እዚ ድማ ነባሪ ኣብ ከቢድ ፀገም ወዲቑ ከም ዝርከብ ኣረዲዩ ህዝቢ ማሕበራዊ ኣገልግሎት ንኽረክብ ኣብ ሓያሎ ትካላት ወሃብቲ ኣገልግሎት ተሰሪዑ ዘሕልፎ ሰዓታት ልዕሊ ካልእ እዋን ብኢሱ ከም ዘሎ ዘመልከቱ ምንጭታትና ብፍላይ ኣብ ምጥሓንቶም ዝምገቦም ኣእኻል ተጻጊሙ ከም ዘሎ ኣተሓሳሲቦም
سبتكالات ناي ولكم جنريترات نقدام النوتو عبزد كمولو اوان كاب عبالات من محدارات كبابي نداد خابي عمتيكم مبزبلو حتوتات كم زواترو عدلا ندادن مسؤوز خيد من محدارا وقوتترن نامناي قبو منج تغيرو بمهلاو قنا وانن تتكالات لعلمة انقنزب النخفلو علتاو نتفتاتهم كعمو يدرخو مهلاوهم يم ناي كربات عزبتي زحبرو بصريتان تطتان بقدامنت تتقس نبرت كتما اسمرا ابز اوانزي بقصالي دمص جنريتراتن كاباتن زوت تكن تدوينان تربيشان كمزلا زردو منجتاتنا كلنتناوي محدراوي دخامات سرعات اسمرا بزح كلل كيبلكا كاب اواناو مثل كتما اسمرا كتردهم كمزي يصقم اتم بهم ازي دمص مدرخ ارتراويانيوم كبرات سمعتنا مكتالكم من دامسكنا أبزي كنسانابتكم دقيمنا رحسك أنا بعالات كخونلكم نمني أبزمت مدب مسكالة حستو خساب نملسكم كا سنايك النيات